ሻሎም፣ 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 ቤተሰብ እግዚኣብሔር ኣምላኽ ሰላም ጸጋ ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ እንካፈሎ ቃል ንስሪ ብግዜ ንፋስ ኣይወርድን እዩ ዝብል እዩ። ንስሪ ብግዜ ንፋስ ኣይወርድን እዩ። ንስሪ ካብቶም ኩሎም ኣዕዋፍ ዝፈልዮ ሓደ እንታይ እንድሕር ኢልኩምኒ፣ ኣብ ግዜ ንፋስ ዘርእዮ ኣካይዳ እዩ። ንስሪ ኣብ ግዜ ንፋስ ፍልይ ዝበለ ኣካይዳ ኣለዎ። ካልኦት ኣብ ግዜ ንፋስ ንታሕቲ ክወርዱ ከለዉ፣ ንስሪ ግን ኣብ ግዜ ንፋስ ንላዕሊ እዩ ዝድይብ። መጽሓፍ ክዛረብ ከሎ ኢሳያስ 40:31፣ እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ዝገርም ነገር እዩ። እንተ ደኣ ናይ ንስሪ ናብራ ኣለካ ኮይኑ፣ ንስሪ እምበሺ ኣብ ግዜ ንፋስ እዩ ዝኸስብ። ንምንታይ ተልኩምኒ፣ ኣብ ግዜ ንፋስ ብዙሕ ሓይሉ ኣይህልኽን እዩ። ነቲ ናይ ንፋስ ሓይሊ ተጠቂሙ መንገብገቡ ንላዕሊ እዩ ክበርር ዝጅምር። ናይ ብሓቂ ብመንፈስ ቅዱስ ዝሰልጠኑ ክርስትያናት ድማ ኣብ ግዜ ንፋስ ነቲ ንፋስ ናብ ዝቕጽል ክብሪ ንኽሳገሩሉ ይዕወቱሉ እዮም። ንእምነቶም ንኸዕብይሉ ይጥቀሙሉ እዮም። ናብ ካልእ ደረጃ ንኽበጽሑ ይጥቀሙሉ እዮም። ከጥፍኦም ኢሉ ዝመጸ ንፋስስ ንኽብሮም ይጥቀሙሉ። ስለዚ እኳ እዩ መጽሓፍ ቅዱስ ያዕቆብ ምዕራፍ 1 ጥቕሲ 2፣ ኣሕዋተይ ኢሉ፣ በበይኑ ዝኾነ ፈተና እንተበጽሐኩም ኢሉ፣ ንኹሉ ከም ሓጎስ ቁጸርዎ። ከመይ ጌርና ከም ሓጎስ ንቖጽሮ? ፈተና ዶ ኣይኮነን ዝበጽሐና ዘሎ? የስ፣ ናይ ንስሪ ናብራ እንድሕር ኣለካ ኮይኑ፣ ነቲ መጺኡ ዘሎ ፈተና ከም መደየቢ ናብ ልዕል ዝበለ ስፍራ ክትጥቀመሉ ትኽእል ኢኻ። ስለዚ ነቶም ናይ ንስሪ ዓይነት ኣናብራ ዘለዎም ክርስትያናት ግዜ ፈተና ግዜ ዕቤት እዩ ንዕኦም። ኣነን ንስኹምን ሕጂ ከምኦም ንኹን። በቲ ናይ መንፈስ ቅዱስ መሪሕነትን ሓይልን ተጠቂምና ናብራና ናብራ ንስሪ ስለ ዝኾነ፣ ንፋስ ክመጽእ ከሎ፣ ዋው፣ ሕጂ ነዚ ነገር እዚ ብእምነት ክዓብየሉ እየ ንበል። ዋው፣ ሕጂ ዝበለጸ ኦፖርቹኒቲ እምነተይ ዝፍትነሉ ረኺበ ኣለኹ ንበል። ዋው፣ ሕጂ ዝበለጸ ናብ ክብሪ ዝሳገረሉ ኣጋጣሚታት ተፈጢሩለይ ኣሎ ንበል። ናይ ንስሪ ኣካይዳ ከምኡ እዩ። ንስሪ ንፋስ ምስ መጸ ካልኦት ካብ ንፋስ ክሃድሙ ከለዉ፣ ንስሪ ግን ናብ ንፋስ እዩ ዝጎዪ። ንምንታይ? መሊሱ ንላዕሊ መታን ክወጸሉ። ኢየሱስ ንዘለኣለም ጎይታ እዩ። ስለዚ ሃዋርያ ጳውሎስ እዚ ርድኢት ስለ ዝነበሮ ኣብ ሮሜ ምዕራፍ 8 ካብ 37 ክሳብ 39 ከምዚ ኢሉ፣ ሞት ኮነ ወይ ህይወት፣ መላእኽቲ ኮኑ ወይ ገዛእቲ፣ ዘሎ ኮነ ወይ ዝመጽእ ወይ ሓይልታት፣ ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ዘላ ጎይታና ፍቕሪ ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣረጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ዝገርም እዩ። እዞም ኩሎም ክጠቕሶም ዝጸንሐ ንብዙሕ ሰብ ዝስዕሩ ነገራት እዮም። በዓል ጭንቀት፣ በዓል ሕማም፣ በዓል ሞት፣ ኣጋንንቲ ምናምን፣ ንብዙሕ ሰብ፣ በዓል ጥሜት፣ በዓል መከራ፣ ንብዙሕ ሰብ የብክይዎ እዮም፣ ንብዙሕ ሰብ ይስዕርዎ እዮም፣ ንብዙሕ ሰብ የውድቕዎ እዮም። ንሕና ግን ኢሉ፣ ሃሌሉያ፣ በታ ዘፍቀረና ፍቕርሲ ነዞም ንብዙሕ ሰባት ዝስዕርዎም ነገራትስ ንሕና ንዕኦም ተመሊስና ንስዕሮም ኢና። ኣጸቢቕና ከም ንስዕር ንፈልጥ ኢና ኢሉ። ብኻልእ ኣዘራርባ ካብ ሰዓርቲ ንበልጽ ኢና ኢልዎ ዘሎ ነዚ እዩ። ንኻልእ ዝስዕር ኣባና ምስ በጽሐ ግን ንዕኡ ተመሊስና ኢና ንስዕሮ። Which means ካብቶም ሰዓርቲ እዮም ዝበሃሉ ኣብዚ ምድሪ ኣሸገርቲ ነገራት ኣባና ምስ በጽሑ ተሰዓርቲ እዮም ዝኾኑ። ዋይ ተተባህለ ናብራና ናብራ ንስሪ ስለ ዝኾነ። ብጎይታ ደስ ይበልኩም። ንስኹም ናይ ንስሪ ናብራኹም ንማንም ዓይነት ንፋስ ብልዕሊ እዩ ደይቡ። ኣምላኽ ሰማይ ምሳኹም እዩ። ሻሎም።